ቆፎ ፍቕርና። ደጋዊ ጽባቐኣ ጥራይ ርኢኻ ክትገልጻ እንክትፍትን፣ ካብ ልሳንካ ዝወጽእ ቃላት ኣብ ኣእዛንካ ከም መቓልሕ እናተደጋገሙ፣ ዓይንኻ ዝረኣዮ ጌጋታት ምንባሩ ንኽትኣምን እዩ ዘገድደካ። ኣቐዲምካ ዝወሰንካዮ ሚዛን ዳግማይ ንኽትዕይሮ ልቦናኣን ትሕትናኣን ይደፋፍኣካ። ውሽጣዊ ጽባቐ ጓል ኣንስተይቲ ልዕሊ ደጋዊ ትርኢታ ሓይሊ ከም ዘለዎ ልዋመይ ኣብነት እያ። ድሮ ኩለንትናኣ መጋርያ ፍቕሪ ኣጒዱ ክንስሕን ካብ ንጅምር ማንታ ዓመትና ኣሕሊፉ። ከም ንቡር ብወግዓዊ ዋንነተይ ክገብራ ንእስነት ኳና ኮይና ምንቕ ምባልያ ኣብያትኒ። ልዋመይ ኣባይ ዘለዋ እምነት ኣብ ልበይ ሱራ ሰዲዳ ከተስፋሕፍሕ ከልካሊ ተሳእና። እንተ ሎሚ ግን ሃብቲ ስድራኣ ርእዮም ልዳት ቤቶም ኣጋይሽ ከእንግድ ጀመረ። ልዋመይ ደጋጊማ ስድራ ንኽሰድድ እኳ እንተ ነገረትኒ፣ ንዝኽትምናይ ኣብ ሎሚ በጺሓ ዝዘንጋዓቶ ኮይኑ ተሰሚዕኒ። ክንድቦይ ክንድደይ ንሳ ምዃና ግን ካብ ምጽዋይ ድሕር ኣይበልኩን። ስድራ ልዋመይ ዘለዎም ልዑል ደረጃ መነባብሮ ምስ ናተይ ኣረኣእኻ ፍልልይ ሰማይን ምድርን እዩ ዝኾነካ። ልዋመይ ስድራኣ ተመርዓዊ ኢሎም ክርብሽዋ፣ ንሳ እውን ብጊድኣ ናባይ መጺኣ ንኽውስን ክትምሕጸኒ ተረባረብ ኮነ። ኣብታ ሓንቲ ዓራትን ቦርሳን ዝጠርነፈት ጸባብ ክፍለይ ብምዃን፣ እቲ ከም ከዋኽብቲ ጭልምልም ዝብል ነዃዕ ናይ ዚንኮ ሰንጢቑ ዝኣቱ ብርሃን እናማዕደኹ፣ ህይወት መቐረት ክስተንትን ናብ ህልም ዝበለ ሓሳብ ተዓዘርኩ። ልዋመይ ሃንደበት ማዕጾ ገዛይ ደፊኣ ብምኽፋት ካብ ዝገሽኩ ሓሳብ መለሰትኒ። መንፈሳ ተረቢሹ፣ የዕንታ ደም ተሪቡ እናለሃለየት ቀልጢፋ ናብ ሕቑፈይ ተሸጎጠት። ነገራት ከም ቀደሞም ከም ዘየለዉ ዘስተብሃልኩላ፣ ርእሳ እናሓኸኩ ብህድኣት ነቲ ዘጋጠመ ንኽትነግረኒ ክውከሳ ጀመርኩ። እቲ ዘጋጠመ ብዝተቖራረጸ ቃላት ካብ የዕንታ ዝዘንብ ዝነበረ ንብዓትን ካብ የእዛነይ ኣፍ ልበይ እናጸሓየ ኣብ ውሽጠይ ነጎዳ ቃንዛ ከድሂ ተፈለጠኒ። ልዋመይ ግን ተዓዲላ ቃንዛ ፍቕሪ ብንብዓት ይፈኹሳ። እንተ ኣነ ግን ንብዓት ውሽጠይ ውሕጅ ኮይኑ ክጋማዳሕ ምዕጋቱ ኣሸግረኒ። ልዕሊ ኩሉ ግን ስድራኣ ነቲ ምስ በዓል ሃብቲ ከጻምድዋ ከም ዝወሰኑ ምስ ነገረትኒ፣ ዝውስነሉ ግዜ ከም ዝኣኸለ ነፍሰይ ነገረኒ። ካብ ተጋዲመሉ ዝነበርኩ ዓራት ብድድ ብምባል፣ ነታ ወትሩ ዝሕልዋ ዝነበርኩ ምስጢር ፍቕርና ዝሓቖፈት ቦርሳይ ኣብ ጸጋማይ መንኮበይ ተኾልኲለ፣ የማነይቲ ኢደይ ኣጻብዕቲ ልዋመይ ጨቢጠ፣ ንገዛይ ንዝባነይ ብምሃብ ልዋመይ መሪሐ ተዓዘርኩ። ዘለናዮ ከተማ ጋሽ ብምዃኑ ናበይ ከም ዝኸይድ ሕርብት በለኒ። እዋኑ ምሸት ብምንባሩ ድኻም ጉዕዞ ቁሪ ተደሚርዎ መስበሪ ብርክና ክኾነና ኣብቲ ስግር ናይቲ ዝነበረ ናይ ጎድና ኮፍ መበሊ ገጽና ሰጎምና። እታ እምነት ተዓዲላ ኣብ ጎነይ ዝነበረት ልዋመይ ኣብ ሕቑፈይ ልሕግ ብምባል ዝኣጎድናዮ መጋርያ ፍቕሪ እናሰሓነት ንሓይሊ ቁሪ ኣላሽ ኣቢላ ቅም ኣበለት። እንተ ኣነ እውን ኣምላኽ ፍቕርና ሪኡ ራህዋ ከውርደና ድሕሪ ምጽላየይ ደረት ኣልቦ ፍቕራ ተቋዲሰ ስዒበ የዕንተይ ሰለም ኣበልኩ። ገለ ሰዓታት ሓሊፉ ካብ ድቃሰይ ድሕሪ ምብርባር ህላውነት ልዋመይ ኣረጋጊጸ ኣመት ቦርሳይ ክገብር ሃሰው እንተበልኩ ክረኽባ ኣይከኣልኩን። ደጋጊመ የዕንተይ ናብ ከባቢ እንተኣዘርክወን ለውጢ ሰኣንኩሉ። ኣብዚ ከምዚ ኣጋጣሚ እዩ እምበኣር ጠመተይ ዝሰረቐ ድምጺ ጥሩምባ ናይ መኪና ኣብ የእዛነይ ዘቃልሐ። ንልዋመይ ካብ ድቃስ ብምብርባር ኣብቲ እዋን ዘይብሉ ለይቲ ምስቶም ኣብ መኪና ዝነበሩ ሰለስተ መንእሰያት ተፋጠጥ ኮነ። ናባና ገጾም ድሕሪ ምቕራብ ጸጥታ ናይቲ ከተማ ምዃኖም ሓቢሮም ናብ መኪና ንኽንኣቱ ኣዘዙና። ብልበይ ንፈጣሪ ኣብ ሕማቕ ከየውድቐኒ እናተማሕጸንኩ ንልዋመይ ከይትደሃል ተስፋ ብምሃብ ከም ትእዛዞም ናብ መኪና ደየብና። ንሒደት ደቓይቕ ኣብቲ ጎደናታት ናይቲ ከተማ ድሕሪ ምጉዓዝ መኪና ደው ኣቢሎም ኣብ ሓደ ካንሸሎ የእተዉና። ደጊሞም ካብ ልዋመይ ብምፍላይ ንበይነይ ናብ ሓደ ክፍሊ ንኽኣቱ ሓበሩኒ። ኣብታ እንዳ ሓዳር ትመስል ክፍሊ ንበይነይ ተዓኒደ ንዝስዕብ ግምታት ደኒነ ኣብ ማዕበላት ሓሳብ ተዓዘርኩ። ሓሳበይ ግን ኪኖ ደቓይቕ ዝሓልፍ ዕምሪ ኣይነበሮን። ኣቶ ብርሃነ ኣቦኣ ንልዋም ክልተ ቦርሳ ሒዙ ኣብ ቅድመይ ተከተረ። ዘጋጥም ዘሎ ክኽሕድ ሕልሚ ክኾነለይ ተመነኹ። ግን ዝሪኦ ዘለኹ ሓቂ ምዃኑ ገሃዲ ኾነለይ። ኣቶ ብርሃነ ነተን ኣብ ቅድመይ ኮይጥወን ዝነበረ ቦርሳታት በብሓደ ከፊቱ ከርእየኒ ጀመረ። ሓንቲ ካብተን ቦርሳ እታ ኣቐዲመ ዝሰኣንኩዋ ናተይ ቦርሳ ብምንባራ ሃሳስ ፍሽኽታ ኣሰንየ ናብታ ካልኣይቲ ቦርሳ ምዕዛበይ ቀጸልኩ። ይትረፍ በዒንተይ ብሕልሚ ርእየዮ ዘይፈልጥ ብዝሒ ገንዘብ ኣብታ ቦርሳ ተሰግሲጉ ምስ ረኣኹ ዝኾነ ዘለኹ ድንብርብር በለኒ። ኣቶ ብርሃነ ግዜ ከይወሰደ ኣብ ጸግዐይ ጽግዕ ብምባል ካብ ክልቲኤን ቦርሳ መሪጸ ካብ ከባቢ ልዋመይ ክርሕቕ ሕሹኽ በለኒ። ንልዋመይ ዳግማይ ንኽረኽባ ከም ዘይክእል እውን ብሩህ ኾነለይ እሞ ነቲ ሓቀኛ ፍቕራ ዝገልጽ ቃላት ወቂቡ ዝተኣኻኸበ ደብዳበታት ሓዚላ ዝነበረት ቦርሳይ ብዘይምውልዋል የእዳወይ ሰዲደ ኣልዓልኩዋ። ካብ ኣሽሓት ገንዘብ ወሲደ ሕሉፍ ውዕለታታን እምነትን ክርስዕ ምፍታን ዳግማይ ዘይረኽቦ ሕሉፍ ፍቕራ ዘዘኻኽሩ ጽሑፋት እናነበብኩ ዝቕጽል ህይወተይ ብትዝታ ከስተማቕሮ መረጽኩ። ቆፎ ፍቕርና ዝሰመኽዋ ቦርሳ ኣልዒለ ካብ ገጽ ኣቶ ብርሃነ ክኽወል ብግስ ምስ በልኩ ኣቶ ብርሃነ የእዳወይ ብምጭባጥ ደጊሙ ናብ የእዛነይ ጽግዕ ብምባል ኩሉ ዝተጻሓፍኩሞ ደብዳቤ ኣንቢበዮ እየ። ልዋም ጓለይ ከኣ ከይትርስዓ ምሳኻ ውሰዳ ኢኻ፣ ናትካ እያ ደጊም በለኒ። እንተ ሕጂ ግን ሕልሚ ዘይኮነ ገሃዲ ክኾነለይ ተመነኹ። ኮነለይ ድማ። የዕንተይ ንመጀመርያ ግዜ ንብዓት ሓጎስ ክነዝዓ ጀመራ። ምንጪ ጽሑፍ ልቢ ወለድ ምስ ግጥምታት። ኣንባቢ ዮናስ መኮነን።